እንታይ ይኽብለክን ነለ በዚ ኣጋጣሚ ዝመዓልትናሲ ትፈልጣዶ እስኻትክን እኮ ዘይውዳእ ፍቕሪ ኢኽን ዘይውዳእ ሓቦ ዘይውዳእ ጽንዓት ዘይውዳእ ተስፋ ዘይውዳእ ቆራጽነት በቃ ምሽ ኩሉ ሰናይ ዘበለ ኣባኽን እዩ ዝርከብ ጽቡቓት ሕጂ እንታይ ይኽብለክን ደለ ዘረባኸ የብዛሕኩ ርሑስ 8 መጋቢት ገብረልክን እንዳተመነኹን ኣጆኹን ዝኾነ ይኹን ፀገም ኣብ ሂወትክን ዘጋጠመ ንግዚእ እምበር ነባር ይኮነን ነዚ ኸዓኒ ማለት ከምዚ ብርክኻ ደፊእካ ተኾርሚኻ ደይኮንካ ተሓልፎ ብሓቦ ብጽንዓት ምሽ ኩሉ ነገርሲ ሓላፋይ ምዃኑ ፈሊጥካ ንጽባሕ ኢልክን ይኽን ደኣ ክትሓስባ ዘለክን እምበር ኣብዛ ሎማዓንቲ ዝተወደአት ኮይና ክትስምዓክን የብላን ሂወትክን እዚኣ ይኽብለክን ደለይ ርሑስ 8 መጋቢት ንኹላትክን ሰሰና እዩ